ናብ ሓንቲ ንእሽተይ ብዙሕ ታሪኽ ዘይብላ ከተማ ሊና ትበሃል ሓዳሽ ተምሃሪት ትመጽእ። ሊና ሰይጣን እያ ትኣምን፣ ስድራኣ ጠንቆልቲ እዮም ተባሂላ እያ ትሕመ። ግን እቲ ሓቂ ከመይ እዩ? ናይ ብሓቂ ድዩ ኩሉ ንዓኣ ዘፍቅር ሰብ ንኽመውት ተረጊማ? ንሳ ክትናደድ እንከላ በርቀ መሬት ዝወቅዕ ኣጋጣሚ ድዩ ወይስ ናይ ብሓቂ እያ ጠንቋሊት? እዝን ካሊእን ኣብ ናይ ሎማዓንቲ መሳጥን ሰሓብን ፊልምና ክንሪኦ ኢና። ክሳብ መወዳእታ ሰናይ ጻንሒት። እዚ ቪድዮ ላይክ ኢልኩም ምጅማር ግን ከይትርስዑ። ፊልምና ኣብ ጋትለን እትበሃል ከተማ ኢተን ዝተባህለ ወዲ ዘፍርሕ ሕልሚ እናረኣየ ድሕሪ ምጽናሕ ካብ ድቃሱ እንትነቅሕ የርእየና። ኢተን ኩሉ ግዜ ሓሊሙ ክትስእ እንከሎ ብጣዕሚ ይደናበርን ይድንግጽን እዩ። ሕልሙ መፍርሒ ኮይኑ ጥራይ ዘይኮነስ እታ ኣብ ሕልሙ ዝሪኣ ጓል ሓንቲ እያ፣ ግን ኣብ ሓቀኛ ዓለም ፈጺሙ ርእይዋ ኣይፈልጥን። ካብዚ ዘፍርሕ ሕልሚ ንኽርሕቕ ድማ ናብ ድቃስ ንኸይምለስ ኣብ ማእከል ለይቲ ንኽጎይ ንደገ ይወጽእ እሞ ኣብታ ዓዲ ምንባብ ዘይፍቀዱ መጻሕፍቲ ምንባብ ከመይ ከም ዝፈቲ እናነገረና ይከይድ። ኣብ ልዕሊ እዚ እታ ንእሽተይ ከተማ ብጣዕሚ ከም ዝጸልኣን ንኮሌጅ ናብ ካሊእ ዓዲ ንምኻድ ብጣዕሚ ከም ዝተሃንጠየን ይነግረና። ምልእ ኣቢሉ ኣብ ቁልዕነት ወዲኡ ከም ዝሞተትን ንሱ ነቦኡን ንዓኣ ረሲዖም ንምንባር ብጣዕሚ ከም ዝጽገሙ ኣለውን የረድአና። ኩሉ ግዜ ስለ ዝናፍቕዋ ድማ ኢተን እቲ ምሸት እሱ እናጎየ ናብ መቓብራ ይኸይድ እሞ ንዝተወሰነ ደቓይቕ ንዓኣ እናዘከረ ኣብ ቅድሚ መቓብራ ጠጠው ይብል። እቲ ምሸት ንሱ እናዕረፈ እንከሎ ሽሙ ዝጽውዕ ኣሎ ኮይኑ ስለ ዝተሰምዖ ናብ ግሪን ግራየር ዝተባህለ ቦታ ይኸይድ። እቲ ቦታ ኣብ ኣሜሪካ ኲናት ሕድሕድ ኣብ ዝነበረሉ ሰዓት ዓውደ ኲናት ኮይኑ እዩ ዘገልግል ነይሩ። ኢተን ናይ ሰብ ድምጺ እናሰምዐ ዋላ ናብቲ ቦታ ይኸይድ ደኣ እምበር ኣብኡ በጺሑ ግን ሰብ ዝበሃል ኣይጸንሖን። ግን ኣብ መሬት ወዲቓ ናይ ሰብ ስእሊ ዘለዋ ሃበል ይረክብ እሞ ናብ ጅቡኡ ገይሩ ንገዝኡ እናጎየ ይምለስ። እቲ ንግሆ ንሱ ኢተን ገዝኡ ተመሊሱ ቁርሲ እናሰርሐ እንከሎ ኣማ እትበሃል ሰበይቲ ንገዝኦም ትመጽእ። ኣማ ናይ ቀረባ ቤተሰቦም እንትኸውን ኣዲኡ ንኢተን ካብ ትመውት ንደሓር ኣብ ናይ ገዛ ስራሕቲ ንክትሕግዞም ካብ ግዜ ናብ ግዜ ትመላለስ። ኢተን ድማ ደስ እናበሎ እዚ ዓመት እዚ ትምህርቲ ዝውድአሉ ዓመት እዩ፣ ካብዛ ከተማ እዚኣ ርሒቐ ናብ ኮሌጅ ንክኸይድ ድማ ብጣዕሚ እየ ተሃንጥየ ዘለኹ ኢሉ ንኣማ እናነገራ ንሰምዕ። ድሕሪ እዚ ኢተን ቅድሚ ንትምህርቲ ምኻዱ ንዓርኩ ሊንከን ክገዝኡ ክማልኦ ይኸይድ። ክራኸቡ እንከለዉ ድማ ሬቨንውድ ካብ ዝበሃሉ ሚስጥራዋት ስድራ ቤት ዝመጸት ሓዳሽ ተምሃሪት ከም ዘላ ንኢተን ይነግሮ። ለካ እዛ ቆልዓ ነቲ ሜከን ዝበሃል ካብ ገዝኡ ብዘይ ምውጻእ ዝፍለጥ ጨካን ሰብኣይ ቤተሰቡ እያ። እቲ ቀትሪ ንሱ ኣብ ክላስ እንከሎ እታ ኤሚሊ ትበሃል እትፈትዮ ብጣዕሚ ፍልጥቲ ቆልዓ ትቐርቦ። ኣብ ቀዳመ ሰንበት ብሓደ ፊልም ከይዶም ንኽሪኡ ትሓቶ እሞ ኢተን ፍቓደኛ ዋላ ይምበር ብተደጋጋሚ ትሓቶ ስለ ዝነበረት ብግዲ ንኽትከደሉ ጥራይ ሕራይ ይብላ። ክላስ ክጅምሩ እንከለዉ እታ ሚስጥራዊት ቆልዓ ሊና ዱሼን ናብ ውሽጢ ትኣቱ እሞ ኢተን ክሪኣ እንከሎ ብጣዕሚ ይድንግጽ። ኢተን ዝደንገጸ ምልክዕቲ ኮይና ዘይኮነስ እታ ኩሉ ግዜ ክብህርር እንከሎ ኣብ ሕልሙ ዝሪኣ ጓል ስለ ዝኾነት እያ። ኤሚሊ ብናይ ሊና መልክዕ ብጣዕሚ ትቐንእ ስለ ዝነበረት ምስ ኣዕርኽታ ኮይና ናይ ሊና ስድራ እኮ ሰይጣን እዮም ዘምልኹ እናበለት ክትቅልደላ ትሞክር። ሊና ዋላ ብቲ ጸርፊ ብጣዕሚ ትናደድ ደኣ እምበር ነብሳ ኣረጋጊዓ ክላሳ ንምቕጻል ትሞክር። እቲ ቀትሪ ንሱ ኔተን ንገዝኡ ክምለስ እንከሎ ሓያል ማይ ይወቅዕ ነይሩ። ንሱ ድማ ሙዚቃ ዓው ኣቢሉ እናደረፈ እናኸደ ይጸንሕ እሞ ሊና ኣብ ማእከል ጽርግያ ሃንደበት ክሪኣ እንከሎ ደንጊጹ ናብ ሓደ ገጽ ይጽጋዕ። ተቐልቂሉ ክትሞቲ ዶ ክትደሊ ኢሉ ይሓታ እሞ ሊና ድማ ብዘረብኡ ብጣዕሚ ትናደድ። መኪናኣ ከም ዝተበላሸየትን ዝሕግዛ ሰብ ትእልሽ ከም ዝነበረትን ኣረዲኣ ድማ ከምቶም ካልኦት ደንዳናይን ሰባት ንምፍራድ ችኩል ዓይነት ሰብን ምዃኑ ትነግሮ። ኢተን ድማ ንኹሉ ተግባሩ ይቅርታ ሓቲቱ ንኽኽሕሳ ገዝኣ ንኽማልኣ ይሓታ እሞ ድሕሪ ክንደይ ለመና ፍቓደኛ ኮይና ናብ ውሽጢ ትኣቲ። ሊና ስድራኣ ኣብ ሓደጋ ሓዊ ከም ዝሞቱ ትነግሮ እሞ ንሱ እውን ኣዲኡ ኣብ ሓደጋ መኪና ከም ዝሞተት ይነግራ። ኣብ ድሕሪት ኮይና ብስካውስኪ ዝተባህለ ሰብኣይ ዝጸሓፎ መጽሓፍ እናንበበት ይሪኣ እሞ ብዛዕባ እቲ መጽሓፍ ዝተወሰኑ ሕቶታት ይሓታ። ብዛዕባ እቲ መጽሓፍ ቁሩተይ እናወግዑ ኣብ ናይ ሊና ገዛ ይበጽሑ እሞ ወግዖም ከምዚ ኢሉ ይቋረጽ። ኢተን ብጣዕሚ ይፈትያ ስለ ዝነበረ ናብ ውሽጢ ሒዝዋ ንኽኣቲ ፍቓዳ ይሓትት። ሊና ግን ኣኮኣ ብጣዕሚ ዝናደድ ሓያል ሰብ ምዃኑ ኣረዲኣ ንገዝኡ ንኽምለስ ትነግሮ። ካብቲ ምሸት እሱ ንደሓር ድማ ምስ ሊና ንምቅርራብ ምእንቲ ክሕግዞ ናይ ብስካውስኪ መጽሓፍ ምንባብ ይጅምር። ድሕሪ ቁሩተይ ጻንሒት ድማ ናብቲ ግሪን ብራያን ዝበሃል ቦታ ይኸይድ እሞ ብተደጋጋሚ ኣብ ሓንቲ ቦታ በርቂ ይወቅዕ ስለ ዝነበረ እቶም ተምሃሮ ንኽርእዩ ተኣኪቦም ይጸንሕዎ። ግን ልዕሊ ኩሉ ክርኢ ተኣኪቡ ዝነበረ ሰብ ኢተን ብጣዕሚ ይድንግጽ። ምኽንያቱ እቲ ቦታ ንሱ ልክዕ እቲ ኣብ ሕልሙ ዝሪኦ ቦታ እዩ ነይሩ። እዚ ኣጋጣሚ እዚ ንምርኣይ ብዙሓት ፖላዊስን ካልኦት ነበርትን እዮም ተኣኪቦም ነይሮም። ኤሚሊ ድማ እዞም ነገራት ዘጋጥሙ ኣለዉ ሊና ካብ ትመጽእ ንደሓር እዩ፣ ጠንቋሊት ከይኮነት ኣይትተርፍን ኢላ ትዛረብ እሞ ኢተን ብዘረብኣ ብጣዕሚ ይናደድ። ሰንኪ እዚ ኣብ መንጎኦም ሓያል ክትዕ ይለዓል እሞ እታ ኩሉ ግዜ ትፈትዮ ዝነበረት ኤሚሊ ካብ ኢተን ክትርሕቕ ትውስን። ኣብ ዝቕጽል መዓልቲ ክላስ እናተምሃሩ እንከለዉ እታ መምህሮም ሓደ መጽሓፍ ንኸንብቡ ትነግሮም። ኤሚሊ ድማ ቤተ ክርስቲያን እቲ መጽሓፍ ንሱ ክነንብቦ ስለ ዘይፈቕደልና ኣነ ከንብቦ ኣይክእልን ኢላ ትዛረባ። ይትረፍ እቲ መጽሓፍ ንሱ ከንብብ ምስዛ ሸይጣን እተምልኽ ሊና ኣብ ሓደ ክላስ ኮፍ ምባለይ ንባዕሉ ዓብዪ ሓጢኣት እዩ ኢላ ድማ ትቕጽል። እታ መምህር እዚ ኩሉ ብሳይንስ ዝተረጋገጸ ነገር ኣይኮነን፣ ክንድኡ ከዓ ኣይትፍርሓ እናበለት እናተዛረበተን እንከላ እተን ቆልዑት ንዓኣ ዘረባ ኣቋሪጸን ኣብ ማእከል ክላስ ዓው ኢለን ምጽላይ ክጅምራ እንከለዋ ሊና ብጣዕሚ ትሓርቕ። ሃንደበት ድማ እቲ ናይ መሽኮት መስትያታት ኩሉ ይስበር እሞ ዝተወሰኑ ሰባት ይጉድኡ። እቶም ዝተረፉ ድማ ብድንጋጽ ውንኦም ጠፊእዎም እናጎዩ ካብቲ ክላስ ይወጹ። ኤተን ሊና ደሓን እንተኾይና ንምርኣይ ብፍጥነት ይቐርባ እሞ ንሳ ግን ምንም እንከይተገደሳ ተሲኣ ትወጽእ። ኩሉ ሰብ ድማ ናይ ብሓቂ ጠንቋሊት እያ ኢሉ ይኣምን። እቲ ቀትሪ ንሱ ኢተን ናብ ናይ ሊና ገዛ ይኸይድ እሞ ኣብቲ መናፈሻ ንበይና ኮፍ ኢላ ይሪኣ። ሓጹር ዘሊሉ ናብ ውሽጢ ክኣቱ እንከሎ ብጣዕሚ ሓዚና ከም ዘላ የስተውዕል እሞ ንኸዘናግዓ ካብ ናይ ቪዝዋስኪ መጽሓፍ ዘንበቦም ዝተወሰኑ ጥቕስታት እናነገረ ከስሕቓ ይሞክር። ግን ንሊና ብደንቢ ገይሩ ክብሎ ስለ ዘይከኣለ ጥራይ እኹል መስሓቂ ምኽንያት ኮይኑ ይጸንሕ። ብዙሕ እንከይጸንሑ ሜግን ብርሕቐት ንሊና እናጸውዓ ይሰምዑ እሞ ተሲኣ ናብ ከኣ እናኸደት ኢተን ቀልጢፉ ንክኸይድ ትነግሮ። ለካ ሜገን ኣቐዲሙ ርእይዎ ነይሩ እዩ። ናብ ውሽጢ ገዛ ንኽኣቲ ድማ ይዕድሞ። ኣብ ውሽጢ ኣትዮም ብስነ ስርዓቱ ተፋሊጦም ምዝራብ ክጅምሩ እንከለዉ ሜገን ብዛዕባ ኣዲኡ ይፈልጥ ብምዃኑ ኢተን ብጣዕሚ ይድነቕ። ሜገን ቅጽል ኣቢሉ ኣብ መጻኢ እንታይ ኢኻ ክትከውን ትደሊ ኢሉ ይሓቶ እሞ ናብ ኮሌጅ ከይደ ጸሓፋይ ናይ ምዃን ድሌት ኣለኒ ኢሉ ይነግሮ። ሃንደበት ግን ሜገን ይቆጻጸሮ እሞ ኣብዚ ከተማ እየ ክነብር፣ ንኢሜሊ ክመርዓያ እየ፣ ነታ ትፈትዮ ዓርካ እውን ከም ውሽማኣ ገይረ ክሕዛ እየ ኢሉ ከም ዝዛረብ ይገብሮ። ሊና እዚ እናርአየት ድሕሪ ምጽናሕ ብጣዕሚ ትናደድ እሞ ነኮኣ ጠጠው ከብል ትነግሮ። ሜገን ድማ ፍቓደኛ ኮይኑ የቋርጽ። ኢተን ናብ ውንኡ ክምለስ እንከሎ በቲ ኩነታት ብጣዕሚ ይደናገጽ እሞ ካብቲ ገዛ ቀልጢፉ ንምውጻእ ይውስን። ሊና ብተግባራቱ ብጣዕሚ ተናዲዳ ነኮኣ ክትኩርየሉ ትፍትን። ግን ንሱ ዝበለጸ ብተግባራ ይናደድ እሞ ካልኦት መሓዙት ናብዚ ገዛ ሒዝኪ ከይትመጽኢ ኢሉ ይነግራ። ብዙሕ እንከይደንጉየ ናይ ገዝኡ መንገዲ ተጋግዩ ነበረ ኢተን ንገዝኡ ክምለስ ይመጽእ እሞ ንሊና ደጊሙ ክረኽባ እንከሎ ብዘይ ምቁራጽ ኣብ ሕልሙ መዓልታዊ እናተመላለሰት ትረኣዮ ከም ዝነበረት ይነግራ። እታ ዝረኸባ ሃብል ናብ ኢዳ የቐብላ እሞ ሊና ዓመታት ዝተጻሕፈላ ምዃኑ ክትፈልጥ እንከላ ብጣዕሚ ትድንግጽ። እዚ ኩሉ ነገር ምስኣ ርክብ ዘለዎ እዩ ዝመስል። ኢተን እታ ሃብል ንሊና እናቐበላ ክልቲኦም ብሓደ ክነኽእዋ እንከለዉ ድማ ሕልሚ ብዝመስል መንገዲ ዝተፈላለዩ ምርኢታት ይረኣይዎም። እቲ ሕልሚ ክውዳእ እንከሎ ግን ኢተን ኣብ ዓራቱ ደቂሱ እታ ሃብል ድማ ኣብ ኢዱ እያ እኒኣ። ካብ ምድቃሱ ተሲኡ ናብ ካሊእ ክፍሊ ክኣቱ እንከሎ ንኣማ ይረኽባ እሞ ከመይ ኢሉ ናብኡ ከም ዝመጸን መን ከም ዘምጽኦን ይሓታ። ኣማ ክትመጽእ እንከላ ደቂሱ ከም ዝጸንሓ ረዲኣ እንታይ ከም ዝሓታሉ ከም ዘይትፈልጥ ትነግሮ። ኮፍ ኢሉ ብድንብር እንታይ ከም ዘጋጠሞ ንምሕሳብ እናፈተነ እንከሎ ድማ እታ ኣብ ግሪን ብራየር ዝረኸብካያ ሃብል መሊስካ ናብኡ ደርብያ ኢላ ትነግሮ። ኢተን ብዛዕባ እዛ ሃብል ንማንም ሰብ ነጊሩ ስለ ዘይነበረ ድማ ከመይ ኢላ ከም ዝፈለጠት ዝበለጸ ክደናበር ይገብሮ። እዚ ጉዳይ እዚ ክፍትሐሉ ዝኽእል ንሊና ተረኺብዋ ጥራይ ምዃኑ ስለ ዝፈለጠ ድማ ናብ ገዝኣ ይኸይድ። ግን ኣብቲ ኣፍ ደገ ክበጽሕ እንከሎ ከምቲ ናይ ዓንተቦ ፍልይ ዝበለ ሕልሚ ይገጥሞ። ግን ሕጂ ንኻልኦት ዘይኮነስ ንባዕሉ ናብቲ ገዛ እናኣተየ እዩ ዝርኢ ዘሎ። ክሃድም ክምኩር እንከሎ እውን ንዕኡ ዝመስሉ ብዙሓት ሰባት ብዝተፈላለየ ኣንፈት እናጎዩ ይርኢ። ናብቲ ገዛ ዘሊሉ ክኣቱ ክምኩር እንከሎ ድማ ጸሊም ደበና ዝመስል ነገር ይመጾ እሞ ኣብ ትኽክለኛ ሰዓት ሊና መጺኣ ተድሕኖ። ድሕሪ ዝተወሰነ ደቓይቕ ውንኡ ስሒቱ ዝነበረ ኢተን ኣብ ናይ ሊና ክፍሊ ይለዓል እሞ እንታይ ከም ዝተፈጠረ ይሓታ። ሊና ድማ ኣኮኣ ካብ ገዛ ክወጽእ እንከሎ ንዓኣ ንኽሕልያ ዝተፈላለዩ ናይ ጥንቆላ ሓይልታት ከም ዝጥቀም ትነግሮ። ኣብ መጠረሻ ድማ ካብ ናይ ጠንቆልትን ኣስማተኛታትን ዓሌት ከም ዝመጸት ትናዘዘሉ። ሊና ከምዚ ኢላ ብምፍጣራ ብጣዕሚ ከም ትሓዝንን ታራ ሰብ ተትኸውን ከም እትመርጽን ክተረድኦ ትሞክር። ኢተን ድማ ጽብቕቲ ኢኺ፣ ኣፈጣጥራኺ ድማ ንምኽንያት እዩ ኢሉ ከጽናንዓ ይሞክር። ድሕሪ እዚ ሊና ንዕኡ እውን ብተደጋጋሚ ኣብ ሕልማ ትሪኦ ከም ዝነበረት ግን ልዕሊ መጠን ስለ ዝሓፈረቶ ከም ዘይነገረቶ ተረድኦ። ኢተን ብዛዕባ እታ ሃብል ከይዱ ክሓታ እንከሎ ንሳ እውን ምንም ትፈልጦ ነገር የለን። ኣጋጣሚ እናተሰዓዓሙ እንከለዉ ግን ኣኮኣ ንሊና ሜገን ይመጽእ እሞ ናብቲ ክፍሊ መጺኡ ንኸይከሽፎም መሽኮት ከፊታ ቀልጢፉ ንክኸይድ ትነግሮ። እቲ ምስሊ ሃንደበት ይቕየር እሞ ንኽትጽሊ ናብ ጫካ ትኸይድ ዝነበረት ኣማ የርእየና። ሊንከን እውን እንከይደንጎየ ይመጽእ እሞ ሊናና ኔተን ልዕሊ መጠን ምቅርራቦም ብጣዕሚ ከም ዘጨንቖም ኣሎ ብምዝርራብ ቀልጢፎም ንኸፈላልይዎም ይውስኑ። ድሕሪ እዚ ኣማ መራሒቱ ምዃና ንፈልጥ እሞ ንሊና ናብቲ ዓዲ ስለ ዘምጻ ንሊንከን ብተደጋጋሚ ትኹርየሉ። ሊንከን ድማ ካብታ ሕማቕ ሰብ ተቐይራ ዘላ ኣዲኣ ሴሬፊን ንኽሕልያ ካሊእ መማረጺ ከም ዘይነበሮ የረድኣ። በቲ ወገን ሊናና ኔተን ደጊሞም ክራኸቡ እንከለዉ ኔተን ንሳ እውን ከምኡ ኣብቲ ከተማ ምንባር ደስ ዘይብላ ተኾይኑ ብሓደ ንኽጠፍኡ ሓሳብ የምጸላ። ሊና ግን ፈጺማ ፍቓደኛ ኣይነበረትን። ምኽንያቱ ኣብ 16 ዓመታ ወይ ጽቡቕ ወይ ሕማቕ ሰብ ክትቅየር እያ። እንድሕር ሕማቕ ሰብ ተቐይራ ግን ዓለም ሙሉእ ክተጥፍእ ስለ ትኽእል ኣብታ ከተማ ኮይና ሓዲኡ ምርኣይ ከም ትመርጽ ትነግሮ። ኒተን ግን እስኺ ጥዑይቲ ሰብ ኢኺ፣ ሕማቕ ድማ ኣይትቕየርን እናበለ ብተደጋጋሚ ከጽናዕንዓ ይፍትን። እቲ ምስሊ ተቐይሩ ናብ ሓደ ቤተ ክርስቲያን ይወስደና እሞ ወይዘሮ ሊንከን ንብዙሓት ሰባት ኣኪባ ሊና ጠንቋሊት እያ፣ ካብዚ ከተማ ከነባርራ ኣለና እናበለት ክተእምኖም እናፈተነት ትጸንሕ። ብዛዕባ ሊና ብዙሕ መጽናዕቲ ከም ዝገበረትን ንሳ ናብ ዝኸደሉ ቦታ ድማ ብተፈጥሮ ዘይተለመዱ ነገራት ከም ዘጋጥሙ ነጊራ ካብቲ ከተማን ትምህርቲ ቤትን ንኽትባረር ብተደጋጋሚ እናተኻትዐት ትጸንሕ። ሃንደበት ግን ሊንገን ናብቲ ቦታ መጺኡ ንሊና ክከላኸለላ ይጅምር። ኩሉ ዘጋጥም ነበረ ነገር ዘይተለመደ ናይ ኣየር ጠባይ እምበር ካሊእ ነገር የብሉን። ድሓር ከዓ እዛ ከተማ ዘጣየሽዋን ዘዕበይዋን ናትና ስድራ ቤት እዮም። ከመይ ጌርኩም ጓሎም ተባርሩሎም ኢሉ ተኻቲዑ ካብቲ ገዛ ክወጽእ እናተዳለየ እንከሎ እቲ ክፍሊ ሃንደበት ይጽልምት። ለካ ወይዘሮ ሊንከን ዝኹሉ ትዛረብላ ኣዲኣ ንሊና ሴሬፊን ስለ ትቆጻጸራላ እያ። ድሕሪ እዚ ሰባትን ጠንቆልትን ኣብ ፍቕሪ ክወድቁ ይግብኦምን። ሊና ሕጂ ንሰብ ስለ ዘፍቀረት ግን ሕማቕ ሰብ እያ ክትቅየር፣ ካብ ኩላና ዝሓየለት ድማ እያ ክትከውን ኢላ ንሊንከን ትዛረቦ። ድሕሪ እዚ ሊንከን ብንደት ተመሊኡ ናብ ሴሪፊን ይምለስ እሞ ኣነ ብህይወት እናሃለኹ ሊና ሕማቕ ሰብ ክትቅየር ከይትጽበያ ኢልዋ ይኸይድ። ኣብ ዝቕጽል መዓልቲ ኢተን ምስ ካልኦት መማህርቱ ኣብ ናይ ስፖርት ክላስ እናተንቀሳቐሰ እንከሎ ሪድሊ ዝተባህለት ሓንቲ ቆንጆ ጓል ትመጾ እሞ ቤተሰባ ንሊና ምዃናን ምስኦም ምሳሕ ንኽበልዕ ከም ዝተጋበዘን ነጊራ ናብ መኪናኣ ሰቒላ ሒዛቶ ትኸይድ። ኣብቲ ገዛ ክበጽሑ እንከለዉ ኩሎም እቶም ቤተሰብ ነቲ ድራር ተኣኻኺቦም ይጸንሑ፣ ግን ንሪድሊ ስለ ዝረኣዩ ምንም ሕጉሳት ኣይነበሩን። ምኽንያቱ ኣብ 16 ዓመታ ሕማቕ ሰብ እያ ተቐይራ፣ ካብቲ ቤተሰብ ድማ ተባሪራ እያ ነይራ። ሊንከን ንኔተን እንታይ ክገብር ናብኡ ከም ዝመጸ ይሓቶ፣ ግን ኔተን ኣብ ትሕቲ ናይ ሪድሊ ቁጽጽር ኣትዩ ስለ ዝነበረ ዋላ ሓንቲ ቃል ክዛረብ ኣይክእልን። ፈጢጡ ድማ ይሪኦም። ሜገን ኣብ ቅድሚኣ ኮፍ ኢላ ብኣፍቃሪኣ እናተጫወተት ክትሪኣ እንከላ ብጣዕሚ ትናደድ። ግን ሊንከን ብተደጋጋሚ ንኽትረጋጋዕን ዓቕሊ ንኽትገብርን ስለ ዝነገራ ሱቕ ኢላ ምጥማታ ትቕጽል። ድሕሪ እዚ ሬድሊ ሊና እውን እኮ ኣብ ቀረባ ግዜ ሕማቕ ሰብ እያ ክትቅየር፣ ከምቲ ንዓይ ዝገበርኩምኒ ክተባርሩኒ ዲኹም ኢላ ብምሕታት ንኽተናድዳ ንኔተን ብዝተፈላለዩ መንገድታት ትነኽኦ እሞ ተሳኺዕላ ሊና ብጣዕሚ ትናደድ። ነቲ መኣዲ ድማ በስማታ ጌራ ተሽከርክሮ። ንሬድሊ ኣንጢራ ካብቲ ገዛ ተባርራ እሞ ካብ ቁጽጽራ ዝወጸ ኔተን ውንኡ ስሒቱ ናብ መሬት ይወድቕ። ሊና ከመይ ከም ዘሎ ንምርኣይ እናተጎየየት ክትከይድ እንከላ ኣኮኣን ኣሞኣን ብዛዕባ ኩነታታ ብጣዕሚ ይጭነቓ። ንኔተን ምፍቃራ ናብ ሕማቕ ሰብ ክትቅየር ምዃና ምልክታት እዮም። ንኸዕርፍ ናብ ክፍላ ምስ ወሰደቶ ድማ ሬድሊ ቀደም ጥዕይቲ ሰብ እያ ነይራ። ግን ኣብ 16 ዓመታ ሕማቕ ሰብ ክትቅየር ምዃና ስለ ዝፈለጠት ቤተሰባ ንኸይትጎድእ ጥራይ ካብዛ ዓዲ ጠፊኣ ነይራ። ግን ካብዚ ሕማቕ መርገም እዚ ምምላጥ ብጣዕሚ እዩ ፈታኒ። እቲ ምሸት እሱ ድማ እያ ክሕግዛ ንዝሙክር ነበረ ወዲ ናብ መንገዲ ባቡር ኣእትያ ቀቲላቶ። ሊና ከምኣ ንኸይትኸውን ብጣዕሚ እያ ትፈርሕላ። ኢተን ዋላ ብተደጋጋሚ ከም ዘይትቕየር የተኣማምና። ኣብ ዝቕጽል መዓልቲ ኢተን ንሊና ሒዝዋ ድራማ ንምርኣይ ናብ ሲኔማ ይኸይድ እሞ እታ ኩሉ ግዜ ትድንድና ኤሚሊ ምስ ኣዕርኽታ መጺኣ ምጽራፍ ትጅምር። ሊና ብጣዕሚ እያ ተናዲዳን እያ። ሕማቕ ሰብ ክትቅየር ድማ እያ ዝቐረበት ትመስል። ግን ኣብታ ትኽክለኛ ሰዓት ኔተን መጺኡ ጠጠው የብላ። ኣብ ደገ ድማ ዓርኩ ንኔተን ዝኾነ ሊንከን ሪድሊ ትቆጻጸሮ እሞ ናብ ሓደ ጸልማት ኣንጎሎ ሒዛቶ ትኸይድ። እቲ ፊልም እናረኣዩ እንከለዉ ሊና እታ ቅድሚ ሕጂ ሒዞማ ዝነበሩ ሃብል ኣብ ናይ ኔተን ጁባ ትረኽባ እሞ እንታይ ከም ዝፍጠር ንምርኣይ ደጊሞም ብሓደ ንኽሕዝዋ ትሓቶ። ሃንደበት ድማ እቲ ዝርእይዎ ነበሩ ፊልሚ ናብቲ ኣሜሪካ ኲናት ሕድሕድ ዝካየደሉ ዝነበረ ቦታ ይኸይድ እሞ እነነን በይታ ንሊና ዝኾነት ጄኔዲ ኣፍቃሪኣ ከም ዝሞተ ሪኣ ናብ ህይወት ንኽትመልሶ እተን ጠንቆልቲ ንኽጥቀማላ ዘይፍቀደን ኣስማት ትጥቀም። ግን እሱ ብምጥቃማ ናብ ሕማቕ ሰብ ይቕይራ እሞ ነቲ ህይወቱ ክትመልሰሉ ትጽዕር ነበረት ኣፍቃሪኣ ኣብ ዝደቀሰላ መሊሳ ትቐትሎ። ለካ እዛ ሃብል ናታ እያ። ሊና እዚ ክትርኢ እንከላ ብፍርሓት ተመሊኣ ምእዋይ ትጅምር እሞ ኔተን ሒዝዋ ንገዝኡ ይኸይድ። ብዙሕ እንከይደንጎዩ ሜኬን እና ኣማ ይመጹ እሞ ሰንጊ ናይ እነን በይታ ጄኔዲ ተግባር ኩለን ኣዋልድ ደቃ ጥዑያት ኮና ሕማቓት ንኸይኮና ከይመርጻ ከም ዝተረገማ የረድኣ። ዘረብኡ ቀጺሉ ኣዴኺ ሰሪፊን ብህይወት እኒኣ እያ። ኣብ ታሪኽ ተራእያ ዘይትፈልጥ ሕማቕ ጠንቋሊት ክትገብረኪ ስለ ዝደለየት ድማ እያ ንኔተን በስማታ ናባኺ ትቕርቦ ዘላ ኢሉ ይነግራ። እዚ ኩሉ ንኸይመጽእ ግን ብዝተኻእሎም ክልቲኦም ክፈላለዩ ከም ዘለዎም የረድኦም። ኔተን እቲ ሓሳብ ምንም ኣይፈተዮን። ሊና ንኸይትስማዕማዕ እኳ ተለመና ፍቓደኛ ኣይነበረትን። ኣብ መጠረሻ ኣዲኣ ሰሪፊን እያ እዚ ኩሉ ንኽብል ትገብሮ ሌላ ስለ ዝኣመነት ፍቓደኛ ትኸውን እሞ ካብኡ ትፍለ። ከምዚ ኢሉ ክልተ ሰሙን ይሓልፍ። ኔተን ድማ ንሊና ብዘይምርኣዩ ብጣዕሚ እዩ ሓዚኑ ዘሎ። ሓደ ምሸት ድማ ኣዲኣ ንሊና ዝኾነት ሴሪፊን ወይዘሮ ሊንከን መሲላ ንገዝኡ ትመጾ። ናብ ውሽጢ ገዝኡ ክትኣቲ ትምኩር፣ ግን ሊና ካብተን ሕማቓት ጠንቆልቲ ንኽትሕልዮ ኣስማተኛ መንደቕ ገይራሃሉ ስለ ዝነበረት ኣዲኣ ናብ ውሽጢ ክትኣቲ ኣይከኣለትን። ተናዲዳ ዝነበረት ሴሪፊን ንዕኡ ክትቀትሎ እሞ ንሊና ክተናድድ እያ ሓሲባ ነይራ። ግን ኔተን ኣብ ትኽክለኛ ሰዓት ካብቲ ገዛ ኣምሊጡ ናብ ሊና ይኸይድ። ግን ኣብኡ ዋላ ኣትዩ ንሊና ክቐርባ ኣይኽእልን፣ ምኽንያቱ እቶም ስድራኣ ሓያለ ኣስማት ይጥቀሙ ነይሮም። ኔተን ግን ተስፋ ኣይቆረጸን። እቲ ኣስማት ዋላ ብጣዕሚ ይቐንዝዮ ደኣ እምበር ዓቕሉ ገይሩ ናብ ሊና ይበጽሕ። ሊና ካብኣ ንኽርሕቕን ገዝኡ ንኽምለስን ትነግሮ። ኔተን ግን እዚ ችግር ብሓደ ከም ዝጋፈጥዎን ብሓደ ከም ዝሸግርዎን ቃል ይኣትየላ። እዚ ኩሉ ፍቕራዊ ቃላት እናሰምዐት እምቢ ክትብል ኣይከኣለትን። ፍቓደኛ ትኸውን እሞ ብሓደ ንኣማ ሓገዝ ክሓትዋ ይኸዱ። ኣማ ድማ ናብ ሓደ ላይብረሪ ሒዛቶም ትኣትሞ ቡክ ኦፍ ሙን ዝበሃል ሓያል ናይ ጠንቆልቲ መጽሓፍ ትህቦም። ሊና ነዚ መጽሓፍ ንሰሙናት እያ ኣጽኒዓቶ። ኣብ መጠረሻ እዚ መርገም እዚ ክስበር ዝኽእል እትፈትዮ ሰብ ተሞይቱ ጥራይ ምዃኑ ስለ ዝፈለጠት ድማ ብትኽክል መፍትሒ ኣይነበረን። ግን ሊና ንኤተን ፈጺሙ ክጉዳእ ኣይደለየቶን። ኣብ ዝቕጽል መዓልቲ ከም ታራ ፍቑራት ጽቡቕ መዓልቲ ይሕልፉ። ግን እታ መዓልቲ ንሳ ናይ መጠረሽኦም እያ ነይራ። ሊና ብዛዕባኣ ዝነበሮ ኩሉ ትውስታ ትድምስሶ እሞ ደጊሙ ከም ዘይዝክራ ትገብር። ኣብ ዝቕጽል መዓልቲ ኣማ ንገዝኦም ትመጽእ እሞ ንኔተን ንክሪስመስ ሊና ክትመጽእ ድያ ኢላ ትሓቶ። ኔተን ተገሪሙ ኣዛሪበያ ዘይፈልጥ ጓል እንታይ ክትገብር ንክሪስመስ ገዛና ክትመጽእ ኢሉ ክሓታ እንከሎ ድማ ኣማ ብዘረብኡ ብጣዕሚ ትደናበር። ቁሩብ ትም ዝሓሰበ ግን እንታይ ከም ዝተፈጠረ ስለ ዝተረድኣ ብጣዕሚ ትሓዝን። ምኽንያቱ ሊና እዚ ከቢድ ውሳነ እዚ ክትውስን ከም ዝተገደደት ተረዲእዋ እዩ። በቲ ወገን ሪድሊ ምስ ሊንክን ጽቡቕ ግዜ እናሕለፈት ትጸንሕ እሞ ኲናት ሕድሕድ ካስቱም ተኸዲኖም ኣብ ዘኽብሩሉ መዓልቲ ከመይ ገይሩ ጥይት ክፈጥር ከም ዝኽእል ናይ ጥንቆላ ኣስማት ተምህሮ። እቲ ምስሊ ተቐይሩ ናብ ናይ ሊና ልደት ይመጽእ። ሊና ሎማዓንቲ 16 ዓመታ እዩ። ብተመሳሳሊ ኣጋጣሚ እቲ መዓልቲ ኲናት ሕድሕድ ኣሜሪካ ዝዝከረሉ መዓልቲ እውን እዩ ነይሩ። ኣዲኣ ንሊና ሴሪፊን ድማ ወይዘሮ ሊንከን መሲላ ናብቲ ምድላው ትመጽእ። ኣብ ተመሳሳሊ ሰዓት ሊንከን እና ኔተን ነቲ ምድላው ከመይ ጌርና ኢና ክነቕርቦ እናበሉ እናተላመዱ ይጸንሑ። በጋጣሚ ድማ ሊንከን ንዓርኩ ኔተን እንከይፈለጠ ብሓቀኛ ጥይት ግንባሩ ይወቕዖ። ሊና እንታይ ከም ዝተፈጠረ ስለ ዝተሰምዓ እናጎየት ናብቲ ቦታ ትኸይድ። ሊና ንኔተን ኣብ መሬት ወዲቑ ዝርእየላ ሰከንድ ሪድሊ እና ሴሪፊን ይመጻ እሞ ዓርኩ ሊንከን እዩ ቀቲልዎ። ቅተልዮ ንስኺ እውን እናበላ ናብ ሕማቕን ጨካንን ጠንቋሊት ንኽትቅየር የበረታትዓኣ። ሊና ኣፍቃሪኣ ኔተን ብምማቱ ንዴታ ምቁጽጻር ይሰኣና እሞ ናብ ሕማቕ ሰብ ትቕየር። ኣብቲ ከባቢ ድማ ንኹሎም ሰባት ዝቐትል ሓያል ማዕበል ተልዕል። ሃንደበት ግን ኔተን ናብ ሜከን ይቕየር። ለካ እቲ መርገም ንኽስበር እዩ ኣብ ክንዲ ኔተን ንባዕሉ መስዋእቲ ገይሩ። ሕዚ ከምቲ ኣብ መጽሓፍ ተጻሒፉ ዝነበረ ሊና እትፈትዮ ሰብ ክመውት ስለ ዝኾነ እቲ መርገም ከም ዝስበር ድማ ይረድኣ። ሊና ብሞት ኣባላ ብጣዕሚ ትሕዘን ደኣ እምበር ንሪድሊ ምንም ኣይበለታን። እቲ ናብ ሕማቕ ሰብ ክቕይራ ዝዳለ ዝነበረ ወርሒ ተጥፍኦ እሞ ነዲኣ ኣብቲ ከባቢ ብዝጸንሑ ሓረጋት ኣሲራ ንዘለኣለም ተጥፍኣ። ከምዚ ኢሉ ኩሉ ነገር ይሓልፍ እሞ ድሕሪ 6 ወርሒ ኔተን ኣብ ኒውዮርክ ኣብ ዘሎ ዩኒቨርሲቲ ትምህርቱ ንኽቕጽል ካብቲ ከተማ ክኸይድ እናተዳለየ ንሪኦ። ንኣማ ንኽሰናበት ናብቲ ላይብረሪ ይኸይድ እሞ ንሊና ኣብኡ ኮፍ ኢላ ይረኽባ። ግን ሕጂ እውን መን ምዃና ኣየስታውስን። ኩሉ ግዜ ይርእየኪ ነይረ ግን ሰላም ክብለኪ ዕድል ኣይረኸብኩን። እዚ ኩሉ ግዜ ተንብብዮ ናይ ቢስካውስኪ መጽሓፍ ድማ ደስ እዩ ዝብለኒ ኢሉ ይነግራ እሞ ከም ናይ ስንብት ውህብቶ ሂባ ትሰዶ። ተቐቢልዋ ንኹሉ ዝፈትዮ ሰብ ተሰናቢቱ ካብታ ከተማ ንምኻድ እናተዳለየ እንከሎ ግን ኣብ መንገዲ ሊና ሓደ ግዜ ዘቃጸለቶ ፖስተር ይርኢ እሞ ኩሉ ነገር መሊሱ ይዝክሮ። ካብ መኪንኡ ነጢሩ ብምውራድ ሊና ኢሉ ሽማ ክጽውዕ እንከሎ ድማ ኣብ ብዙሕ ኪሎ ሜትራት ርሕቀት ኣብ ውሽጢ እቲ ላይብረሪ ኮይና ትሰምዖ። ታሪኾም ድማ ኣብዚ ዝውዳእ ከም ዘይኮነ እናረኣና ፊልምና ይውዳእ። ፈቲኹሞ ክትኮኑ ተስፋ ይገብር። ከም ባዕለይ 7 ካብ 10 ሂበ ክሓልፍ እየ። ንስኹም ከ እዚ ፊልም ፈቲኹሞ ዶ? ክንደይ ኢኹም ትህብዎ ኮመንት ጸሓፉለይ። ሓሳብ ርእይቶኹም ምግዳፍ፣ እዚ ቪድዮ ላይክ ምባል፣ ቻናልና ድማ ሳብስክራይብ ምግባር ከይትርስዑ። ደጊምና ብኻሊእ ፊልም ክሳብ ንራኸብ ሰናይ ጻንሒት።